ሰሌዳ ኢንተርቴይንመንት። ቃንዛ ተደጋጋሚ፣ ደጋጊሙ ልበይ ከድሚ፣ ኣውያት ውሽጠይ እዝኒ ክትርቢ፣ ሰብ ዶ የለን ቃንዛይ ዝሰምዕ፣ ኣፍንጫ ክህረም ዓይኒ እንድዩ ዝነብር፣ ስጋ ተወደቐ ሓመድ ሒዙ ትስእ፣ ዓለም ኮ ከንቱ እያ፣ ህይወት ድማ ባዶ። ኣነ ዝስከሞ ሓወይ ምስ ዘይከብዶ። ሰሚዐ ኣለኺ ህያብ? ካብ ኣዜባ ናብዚ ሃኒባል ዝበሃል ሰብ ዝበጽሕ መልእኽቲ ናተይ ምስጢራት ዝሓዘ ጥራሕ እዩ ክኸውን ዝኽእል። ሕጂ ግን ጓል ሓወቦይ እዛ ወረቐት ከፊትና ንርኣያ። ኣንታ እስኻ ዳሕራይ ካባ እዩ ዝገድድ። ምስጢር ናማትና እንታይ ክኾነና ኢና ኢና ዝረኣናዮ? ህያብ፣ ንርኣዮ፣ ንርኣዮ፣ እንታይ ጸገም ኣለዎ? ንርኣዮ እኮ ዝብለኪ ዘለኹ። እምባ፣ እዚ ንኸይትረኽብዮ ትሕብእሉ ዘለኺ ሰብኣይኪ እዩ ማለት ድዩ? ዋ፣ እንታይ ኢኸ እቲ ጸገም? ንስኹን ንሱን ተራኺብኩም ጸገምኩም ክትፈትሑ ትኽእሉ። ሃኒ ሓወይ፣ ፈጺሙ ኣይከውንን እዩ። ስድራይ ምስኡ ንኸይራኸብ ትሕሞ ክብለካ እየ። ብደቂቕ እዮም ዝከታተሉኒ። ኣጆኺ ዝሓብተይ። ደሓር ከኣ ተሓሲቡ እምበር፣ በዓል ቃል ኪዳንኪ ማለት ከኣ እኮ ኣይኮነን። እምባ፣ እሞ እዚኣ ደኣ ከምቲ ቀዲምና ዝተዘራረብናዮ ሰብኣይ ደሪባትልካ ከይትኸውን። ንመን? ንዓይ ብፍጹም ራኪ ከምኡ ክትገብረኒ ኣይትኽእልን እያ። ኣብ ርእሰይ ሰብኣይ ክድርብ? ብፍጹም፣ እዚ ትውዕሎ ኢለ ኣይሓስብን ኣነ። ሰሚዕካዮ ዶ? እዋይ ሓብተይ፣ ኣሸግር እንዲኺ ደኣ ረኺብክኒ። እንታይ ይበሃል ጓለይ ድዩ? ክገርመካ እዩ። ኣብ መንጎ ፍቕርን ሃይማኖትን ተቐርቂረ እንታይ ከም ዝውስን ጭንቕ ኢሉኒ። ኣፍቃሪየይ ከይመርጽ፣ ስድራይ ከይከስሮም ፈሪሐ። ምስ ዘይተፍቅሮ ምንባር ከኣ ዓቐብ እዩ ኮይኑኒ። ተኾንካታ። ነይራትካ እባ ኣይትበለኒ። ነይራትካ ንኸይበሃል እኮ እየ ለይትን ቀትርን ሓኾት ዝብል ዘለኹ። ኣጆኻ፣ ንደሓር ከኣ ዝኣምና ልኢኽካ እኮ እዩ። ደጋጊሙ ልበይ ሃይለ ማርያም! ሰላም ዛዕቢ። ኣቦ ስኒ? ሰናይ ድያ? ከመይ? ሰላም፣ ኣማን፣ ኣማን። ኣማን ዳ? ኣማን፣ ኣማን። እንታይ ደኣ ጽላል እናሃለወ ብጥቓ ኣብ ጸሓይ ተዘርጊሕካ ደኣ? ክላ ሳክት፣ ጸሓይ ገለ ህረም ኣለኹ። ጸሓይ ትህረም ከም ዘለኻ ደኣ ርእየካ ኣለኹ፣ ነታ ናይ ሕማመይ። ነቒጽካ ደይ ነቒጽካ ትመልስ እምበር። ብዝኾነ፣ ሓደ ነገር ክሓተካ ሓሲበ ነይረ። እይ፣ ገዛውትኻ ጠፊእካ። ኣታ ተኾንካ እታ ናይ ሕማመይ። ጠላዕ ሰብኣይስ ገዛይ ክጠፍኣኒ ኢልካ ትሓስብ ኣለኻ? ኣጋጣሚ ሕቶ ኣብዚሕካ ኢለ። ኦ፣ ኣብዚ ከባቢኹም ዝሸፈተ ሰብ ነይሩኒ እሞ፣ ሽዋይ ኣብ ምድላይ ክትተሓባበረኒ ኢለ። ኣብዚ ከባቢ ደኣ ናይ ደሓን መን ደኣ ኮይኑ ወደይ? ኣይ ደሓን እዩ። ሳክት ንግዚኡ ክረኽቦ ስለ ዘይከኣልኩ እየ ከምኡ ዝብለካ ዘለኹ። ብዝኾነ፣ ፍቓደኛ ተኾንካ ቴሌፎንካ ሃበኒ እሞ ደሓር ደዊለ ክዕለካ። ናይ ሰላም ተኾይኑ ጸገም ዘለዎ ኣይኮነን። እሺ፣ ሓዝ። ድርብ ቃንዛ ተደጋጋሚ፣ ደጋጊሙ ልበይ ከድሚ፣ ኣውያት ውሽጠይ እዝኒ ክትርቢ፣ ሰብ ዶ የለን ቃንዛይ ዝሰምዕ፣ ኣፍንጫ ክህረም ዓይኒ እንድዩ ዝነብር፣ ስጋ ተወደቐ ሓመድ ሒዙ ትስእ፣ ዓለም ኮ ከንቱ እያ፣ ህይወት ድማ ባዶ። ኣነ ዝስከሞ ሓወይ ምስ ዘይከብዶ። የማነ ጸጋመይ ከመይ ኢለ ይስእን ሓደ እኳ ዝጭብጥ የዳወይ ዝሰምዕ ደሃየ ሓወየይ ካባና ናባና እንድያ ህይወት ሳልሳይ እኳ ዘይብልና ፈውሲ ማሕላ ራህዋይ ራህዋኻ ክኸውን። ዋይ ስምኦን ሓወይ፣ ኣዲስካ መጻኻ ደኣ እሞ ሕጂ ተመርዒኻ ኺድ እምበር፣ ሓደ መዓልቲ ከኣስ ክትሽም ተብለና ናይ መተዓብይቲ። ናተይ ነገር ስቕ ኢልካ እዩ ሃይለማርያም ሓወይ። ገርመካ እቲ ሓሳብ ከምኡ ነይሩ። ግን እንድዒ ብስድራይ ዘኽቲመ ዓብየ ከይኣኽለኒ፣ ካብ ዓደይን ካብቶም ዘዕበዩኒ ኣቦይ ሓሰን ተፈልየ ኣብ ስደት ተቐሚጠ ከይኣኽለኒ ከኣ ነይለካ ሕጂ። ክንዲ ንመርዓ ሓሲበ ቁም ነገር ክገብር ዝበልኩ፣ ክንዲ ሓላፍነት ተሰኪመ ውላድ መርዓተይን ሓዳረይን ክገብር ዝበልኩ፣ ዘይተጸበኹ ዓቢ ሽግር ኣጓኒፉኒ ኣሎ። ወይ ሓወይ፣ ሶሪ። ሄሎ ጓል ቀሺ። እወ፣ ምስ ሓደ መተዓቢትና ኣጋጣሚ ተራኺብናስ ምስኡ ኣዕልል ኣለኹ። ሕራይ ክመጽእ እየ። እታ ዝበልኩኺ ሓዳሽ ሲም ካርድ ውፅኤልኪ ኣለኹ፣ ጽንሕ ኢለ ሒዘያ ገዛ ክመጽእ እየ። በቃ ሕራይ። እንታይ ደኣ ጓል ሰብ ኣምጺእካ ዲኻ ኣብ ገዛኻ ደኣ ክንደዚ ጓል ትወላድስ ደኣ? ሰበይቲ እኳ ኣይገበርኩን፣ ግን ይሓስቦ። ኣብዚ ምህላውና ዘይተርፈና ደኣ ከምኡ ንሓስብ ኣለና። ግን እዞም ናይ ደገ ከለኹም በጃኻ ኢለካ፣ ኣዋልድ ናይዚ ዓዲ ምቋም እየን ኣበይናና ዘለዋ። እንዳመንጠልኩምና። ስምኦን። ድርብ ቃንዛ ተደጋጋሚ፣ ደጋጊሙ ልበይ ከድሚ፣ ኣውያት ውሽጠይ እዝኒ ክትርብሽ፣ ሰብ ዶ የለን ቃንዛይ ዝሰምዕ፣ ኣፍንጫ ክህረም፣ ዓይነይ እንድዩ። ሲስተር፣ ቴሌፎን ባዶ እና ሓንሳብ። ዮናታ፣ ቴሌፎነይ ንዝኾነ ሰብ ክፈቕደኒ ኣይኽእልን። ዋ፣ ኣቲ መስፍን ከዓ ኤርትራዊ ዶ ኣይኮንኩን? ዝኸ ከባቢ ዶ ይፈልጦ ኮይነ በጃኻ ሓንሳብ ቴሌፎን ባዶ። ኣነ ዝስከሞ ሓወይ ምስ ዘይከብዶ። ላላላላላላላ። ላላላ። ኦሆሆ። ኣይትሰርሕን ኣላ ሲስተር፣ ዓጽዋ ኣሎ መስለኒ። ጽቡቅ ገይረ ኢለ በቃ ስምኪ ከይሃብኩ ክትከዲ። ሶሪ፣ ኣጋጣሚ ከዓ ተሓቢኻ ኮይና። እሞ ስምኪ እባ ንገርኒ። እዋ፣ እዛ ጓል ንዓኣ ትመስል። ሃንደበት ተዛዊረስ ሃንደበት ክረኽባ ይኽእል። እቲ ናይ ማዋይ ስእሊ ዘርኣየና ብጣዕሚ ከም ገለ ዓይነት ስእሊ ዝነበረ። ምዃኑ ንሳ እዛ ጓል። ልበይ ከድሚ፣ ኣውያት ውሽጠይ እዝኒ ክትርብሽ፣ ሰብ ዶ የለን ቃንዛይ ዝሰምዕ፣ ኣፍንጫ ክህረም፣ ዓይነይ እንድዩ ዝነብዕ። ሃይለማርያም፣ ኣነ እኮ ሓወይ መተዓቢተይ ኢለ እዩ እዚ ነገር እዚ ንዓኻ ዘካፍለካ ዘለኹ። ክንዲ ከምርዖ መፅየ ሽግር ኣጓኒፉኒ ተፀጊመ ተበልኩኻስ፣ ንዝኾነ ዘይኮነ ኣርእስቲ ኣልዒልካስ ናብ ቃል ሃለወ ትብል። እዚ ደኣ እሞ እንታይ ናይ ነዊሕን ሓጺርን ምርኻብ ኣድልይዎ? እቲ ክሳራ ትብሎ ዘለኻ ከኣ እኮ ፍሉጥ እዩ። ኣነ ገንዘብ እሰድድ፣ ንሳ ከኣ ብገንዘበይ ሰብኡት ዓዲ ሃገር ትቕልብ ኢኻ ክትብለኒ። ኣነ ከምኡ ይብል እየ ዘለኹ። ከምኡ ከም ትገብር ንስኻ ኢኻ ትሕብረኒ ዘለኻ። እንታይ ኣጓኒፍካ? እንታይ እቲ ጸገም? እንታይ እቲ ሽግር ኢልካ ትሓተኒ ይጽበየካ ዘለኹ ኣነ ግን። ስምኦን፣ ሓደ ዝተሰምዓኒ ነገር ስለ ዘሎ እኮ እየ ከምኡ ኢለካ። መርዓ ከኣ እኮ ሓደ ዝተጋነነ ሓቂ እዩ። ኣሽሓት ኣሕዋትና ኣብ ሊብያ ብሰንኪ ገንዘብ ህይወቶም ይሓልፉን ይሳቐዩን የለውን ድዮም? ሓደ ሰብ ከኣ ካብ ወጻኢ ሃገር መጺኡ ነዛ ናይ ሓንቲ መዓልቲ ሓጎስ ክብል ማእለያ ዘይብሉ ገንዘብ የጥፍእን የውጽእን ኣሎ። ካብ ከምዚ ዝገብሩ፣ ንናይ ሓንቲ መዓልቲ ሓጎስ ኢልኩም ማእለያ ዘይብሉ ገንዘብ ተጥፍኡ፣ ነቶም ዝሳቐዩን ዝቕተሉን ዘለዉ ኣሕዋትና ህይወቶም ኣውሕሱ። ነባሪ ታሪኽ ስርሑ እኮ እየ ኢለ። እንታይ ደኣ ኢለ? ስምዓኒ እንዶ፣ ኩሉ ዘረባ እኮ ነናቱ ኣርእስትን ኣንግላትን ኣለዎ። ስልካ ብደስ ዝሃበካ ዲኻ ዘረባ ትዛረብ? ካብ ድሌትካ ትዛረብ፣ እንታይ ኣጓኒፍካ፣ እንታይ ኮንካ ኢልካ ተተሓትም የምሓሸካ? ኣንታ ወዲ፣ እዚ ኣርእስቲ ምልዓልን ዘይምልዓልን ዘድልዮ ጉዳይ ኣይኮነን። ንስኻ ዶ ጉዳይ ቀጻልነት ወለዶይ ተኾሊፈ ኢልካ ትዛረብ ኣለኻ? ቀጻልነት ናይ ሓንቲ ሃገር ከኣኒ ኣብ ህላወ ዜጋታታ እዩ ዝምርኮስ። ኣሽሓት ኣሕዋትና ኣብ ሊብያ እንዳተሳቐዩን እንዳተቐትሉን፣ ሕጂ መርዓ ተራእየካ? መርዓ ግዜኡ ኣይኮነን ሕጂ። ስምዓኒ፣ ከም ደቂ ሓንቲ ዜጋታት መጠን ንስኻን ክንተሓጋገዝን ክንደጋገፍን ግቡእና ይመስለኒ። ደሓር ከኣ ንስኻ ስሕሎ ዘይብልካ ክንደይ ወዲ ዜጋ ኣሎ ኣብ ደገ ዝቕመጥ። ነብሱን ከብዱን ገዲፉ ንሃገሩን ህዝቡን ክሕግዝ ዘሕልፎ ግዜ። ደሓር ከኣስ መርዓ ግዜ ይኮነ ደሞ ኣተይ ኣኽለ እንታይ ደብልስ ትብለኒስ፣ ኣብዚ ሕጂ ሰዓት እዚ ወለድና ዘይዛቢናስ ከመይ ጌርና ናተይን ናትካን ወለዶናን ክዓቢ ክቕጽል ዝኽእል? ብዝኾነ ግን ኣይትሓዘለይ። ብጣዕሚ ኣሕሪቕካኒ ኣለኻ ኩሉ ነገር። ልበይ ከዲኒ ኣውያት ውሽጠይ እዝኒ ክትርብሽ፣ ሰብ ዶ የለን ቃንዛይ ዝሰምዕ፣ ኣፍንጫ ክህረም ዓይነይ እንድዩ ዝነብዕ፣ ስጋ ተወደቐ ሓመድ ሒዙ ትስእ፣ ዓለም ኮ ከንቱ እያ፣ ህይወት ድማ ባዶ። ኣነ ዝስከሞ ሓወይ ምስ ዘይከብዶ። ሄሎ። ሄሎ፣ ሰማዕኪ ኣለኹ። ሙሴ ይበሃል፣ እቲ ናይ ዓንተወይ ወዲ እየ። ናምበር ቴሌፎን ክገዲፍኪ ስምኪ ከይሃብክኒ ዝኸድኪ። ውይ። እምበኣር ኣደውልኒ ኢልካ ለሚንካስ ነዚኣ ንክትገብር ኢኻ? ኣቐዲመ እውን እኮ እዝን ወዲ ከምዝን ስለ ዘይፈቱ እየ ሞባይል ምሃብ ኣይፈቱን ኢለ ከሊኤካ ዝነበርኩ። ብዝኾነ እንታይ ኢኻ ደሊኻ? እንዳሰማዕካ። ሰብ ኣይክሰርኒ። ጽቡቕ ጌርክለይ ከተብቅዕስ፣ እንታይ ኮንኪ ስምኪ ከይሃብክኒ ኸይድኪ? ውይ። እዚ ድዩ ዋላስ ካልእ ኣለካ እዩ መደወሊኻ? ድሓር ከኣ ዝፈልጦ ነገር ኣይትድገመለይ። ሰብ ከም ዘይክሰር እሞ ጽቡቕ ገይረ ፈሊጠ እየ። ንዓይ እውን ክትነግረኒ ትኽእል ኢኻ። ሕጂ ግን ካልእ ዝስማዕ ኣለካ ድዩ ወይስ ክዓጽዎ? ኖ፣ ኖ። ሓንሳብ፣ ሓንሳብ ከይትዓጽውኒ። ከይትዓጽውኒ ምሳኺ ዝኾነ ዘረባ ኣለኒ። ኣንታ ሓወይ፣ ዶ እምበር ድኸ ንስኻስ ጥዑይ ኢኻ? ዋ፣ ከምዛ ናይ ቀደም ፈላጢ እየ እምበር ተቐይርካ? እሂ፣ ናይ ምንታይ ሕቶ ትሓተኒ? ገሪምኒ እንዲ ዘሎ። ከመይ ድየ ተገሪመ? መጀመርታ ምስ ረኣኹ እዩ እሞ ኸኣ ስምኪ ከይሃብኪ ምስ ከድኪ ኸኣ እሞ ብጣዕሚ እዩ ገሪሙ። ተማዓት እዩ ወደይ። እሂ፣ እንተኾይኑ ኢልካ ደኣ ማዕረ ክንድዚ ትግረም። ምድራዊ ስም ዘይብላ ሰማያዊት ማርያም ደኣ መዓዝ እያ ናብዛ ፕላኔት እዚኣ መጺኣ ኢለ ብጣዕሚ እየ እኮ ተገሪመ። ሶሪ ዝሓወይ ትጋገ ኣለኻ። ኣነ ማይን መግብን በሊዐ ዝኸይድ ድኽምቲ ምድራዊት ሰብ እየ። ወይስ ምስ ካልእ ሰብ ኢኻ ሃለውለው ትብል ዘለኻ? ምሳኺ እየ ዝዛረብ ዘለኹ። ብጀካኺ መን ዶ ኾም ነይራ ዓንተወይ ኣብ ጥቓይ? እስከ በጃኻ ኢለካ ብኸንቱ ቃል እግዚኣብሄር ኣይተልዕል። ደሓር ከኣ እዞም ሕጂ ከም መግለጺ ምዕባለ ሓሲብካ ትዛረበሎም ዘለኻ ቃላት ጽባሕ ኣብ ቅድሚ እግዚኣብሄር ክፍርዱኻ እዮም። እሞ ብስምኪ ክጽውዓኪ እንተ ደኣ ኮይነሲ ስምኪ ክትነግርኒ እዩ ዘለኪ። ውይ፣ ሕጂ ግን ካብዚ ንላዕሊ ክዛረብ ፍቓደኛ ኣይኮንኩን። ዓለም ኮ ከንቱ እያ፣ ህይወት ድማ ባዶ። ድርብ ቃንዛ ተደጋጋሚ፣ ደጋጊሙ ልበይ ከድሚ፣ ኣውያት ውሽጠይ እዝኒ ክትርብሽ፣ ሰብ ዶ የለን ቃንዛይ ዝሰምዕ፣ ኣፍንጫ ክህረም ዓይነይ እንድዩ ዝነብዕ፣ ስጋ ተወደቐ ሓመድ ሒዙ ትስእ፣ ዓለም ኮ ከንቱ እያ፣ ህይወት ድማ ባዶ። ኣነ ዝስከሞ ሓወይ ምስ ዘይከብዶ። ኡፍ፣ ፍጹም ቴሌፎን ኣይትሰርሕን እያ ዘላ። እዋ። እስከ ጽናሕ፣ በዛ ናተይ ክፍትነላ። ሃሪማትካ ምሽ ጸኒሓ? ኣህ፣ ዘይሓሰብካዮ ትርከብ ኣይመርገም ኣይመረቓ ዝበሃልስ ከምዚ ናተይ እኮ እዩ። ሙሴ፣ ኩሉ ነገር ይትረፍ እሞ፣ እዛ ሰብ እዚኣ ግን እንታይ እዩ ጓኒፍዋ ዘሎ ኣነ ክፈልጥ ኣይከኣልኩን። ብገንዘብ ይኹን ብግዜ ኣብ ክንደይ ክሳራ ሸይማትና ዘላ ቁሩብ ዶ ይርዳእ ኣሎ እዩ? በጃኻ ኢልካ ሙሴ ቀልጢፍካ ገለ ግበር። ኣጆኻ ብዙሕ ኣይትረበሽ። ምኽንያቱ ኣብቲ ትነብረሉ ከባቢ ኣጽቢብና ሒዝና ንደሊ ስለ ዘለና፣ ዋላ ንግዚኡ ቴሌፎና እንተዓጸወታ ይስእና ዝብል ግምት የብለይን። ሕጂ ግን ገንዘብ ምሃበኒ፣ ሸውየ ምሉእ መዓልቲ እንዲየ ክድለኻ ክውዕል። ባዕሉ ሙሴ፣ ሙሴ፣ ንዓሞ ሓንሳብ። ሙሴ፣ ብኻልእ መልክዕ ኣይትርኣዮ ፕሊስ። ንስኻ ንዓይ ንእሽተይ ሓወይ ኢኻ። ኣነ ዘለኹዎ ወጥሪ እሞ ኣነ ጽቡቕ ገይረ እየ ዝፈልጦ። ድሕረ ባይታ ናተይ ኩሉ ቀስ ኢለ ምስ ግዜ ክዕልለካ እየ። እዚ ዝህበካ ዘለኹ ገንዘብ ብዓይኒ ትሰርሖ ዘለኻ ስራሕ ኣዝዩ ውሑድ እዩ። ንዝለኣኸካ ሰብ በጃኻ እሙን ኩን። ዘይኮነ ሓበሬታ እንዳምጻእካ ልቢ ሰብ ኣይተታልል። ብኻልእ ኣይኮንኩን ዝዛረበካ ዘለኹ። ምክንያቱ ኣብዚ ዓዲ ዘለዉ ሓደ ሓደ ሰባት ነቲ ካብ ደገ ዝመጸ ሰብ ብዓይኒ ገንዘብ ስለ ዝጥምትዎ ስለ ዝረኣኹ እየ። ቃላትካ ከብደይ በሊዕኒ። ዕድመይ ምሉእ ብሕማቕ መንገዲ ተጓዒዘ። ጎዲእኒ እምበር ዋላ ሓደ ኣይጠቐመንን። እሙን ክኾነልካ እየ። ንስኻ ኸኣ እሙን ናይ ሕልናን መንፈስን ሓው ኩነለይ። ኣጆኻ ዝብለኒ ሓፍቲ ይኹን ሓው ዋላ ሓደ የብለይ። ንስኻ ኸኣ ጸገመይ ትሰምዕ ናይ ሕልናን መንፈስን ዓብዪ ሓወይ ኩነለይ። ኣጆኻ ሙሴ ሓወይ፣ ኣቦኻ ሰለስተ ወይ ኣርባዕተ ዝቑጸሩ ኣሕዋት እዩ ክፈጥረልካ ዝኽእል። ኣነ ግን ንዘለኣለም ካብ ማንም ሰብ ክትረኽቦ ዘይትኽእል ፍቕርን ሓልዮትን ክልግሰልካ እየ። ኦኬ፣ ስማ ሓወይ፣ ከይደ በል። ንዓ በል ኪድ እሺ። ህይወት ድማ ባዶ ኣነ ዝስከሞ ሓወይ ምስ ዘይከብዶ። ኣየ ቻኩር ሓላ ስራሕ ጠቕላላ ኣብያትካ ኢሎማ ቻኩር። እፎ ይሰርሓካ ዶ ኣይኮንኩን ዘለኹ? ክሰርሓካ ዶ ጸዊዕካኒ? ኣታ ወዚኣስ ጽቡቕ ትለኪ ካልእ ኢኻ ሞያ ዘይብልካ እምበሪ ንዓናይ ደኣ ጽቡቕ ጌርካ ለኽየኒ። ኣይ። ከይተንጥረለን። ኣጆኻ ደሓን ብዛዕባኡስ። ኣንታ ቻኩር፣ ኣነስ ስራሕ ሊስትሮ እንተትጅምር ምበልኩ። ምኽንያቱ ኣብ ሊስትሮ ዘሎ ገንዘብ ማእለያ የብሉ። ኦይ፣ ሰላም ደኣ ይኹነልና፣ ዓድና ከይድና ሓሪስና ክንበልዕ እምበር። ካብ ሊስትሮስ ያይ ገንዘብ ተረኺቡ። ሃይልዋ! ኣየ ቻኩር፣ እታ ሲስተም ዘይፈለጥካያ፣ ሓደ ሊስትሮ ተውፅኦ ወፃኢ የብልካን። እዛ ቁራፅ ጃሎን ናይ ሓሙሽተኻ እንጠልጢልካ፣ እዛ ናይ ቡሽ ኣብ ድኳ ትመስል ኣላ ናውትኻ ኣብኣ የእትዋ ኣቢልካ፣ ኮለለለለለ ኢልካ ማእለያ ዘይብሉ ገንዘብ ኢኻ ተእቱ። ኣይ፣ ክብል ናይ ቁርዳን ናይ ቴኖ ሒዘ ተራእዩ። እንታይ ደኣ፣ ከምኡ ጌርካ እኮ እንጀራ ዝመጽእ። ብፍላይ፣ ብፍላይ እዞም ሃርባጣት ደለውኻን ሓፈስቲ እግሮም፣ እወ። ኣጻብዕቶም በቲ ጫምኦም ክወጽእ ዝደሊ፣ እወ። ልዕሊ 44 ቁጽሩ፣ ንዕኡ ክትውልውሎ እንከለኻ 15 ተኽፍሎ። እንታይ ሽግር ኣለዎ ድዩ? ሓቂ ኣይትስሓቕ። ገለ ክትዛረብ ኢኻ ገለ። ኣለዉኻ ድማ ካልሶም ዘይሓጽቡ ቅርብ ክብሉ ብሽታ ፍንቅል የብሉኻ። ናይ ብሓቂ እየ። ንዕኦም ከኣ ናይ ኣዝማ ኢልካ 20 ትገብረሎም። ከምዚኣ ጌርካ እያ ገንዘብ ትእከብ። ብእውነት ሓቂ እየ ትስሓቕ። ኣይ ሃይልዋ። ስማዕ እንደ ግዳ ክሓተካ። ሕራይ። ምስ ዮናታን እንታይ ኣብ መባእሶም? ተባኢስኩም ሰሚዐ። እንታይ እያ ቻኩር፣ ስቕ ኢልካ እስከ ልኸየኒ በጃኻ ኢለካ። ዮናታንን ሙሴን ዝበሃሉ ሰባት ስሞም ከማን ኣይትዘክረለይ። ናይ ሙሴ እሞ ደሓን ግደፎ። ዮናታን ግን ወዲ ሓውኻ እዩ። ንምንታይ ከምኡ ትኾን? ኣይ። ስጋ እንተወደቐት እኮ ሓመድ ሒዛ እትስእ። ኣይ፣ ኣይ ቻኩር። ናይ በዓል ዮናታን ሕውነት ሓንሳብ ምስ ወደቐ ኣይትስእን። ቦብ ኢሉ እዩ ፍልሖ ዝበልዖ። ናይዚኦም ሕውነት ይትረፈኒ በጃኻ ኢለካ። ገለ ክትዛረብ ኢኻ። ሄሎ ጓል ቀሺ፣ እስከ ሓንሳብ ይጽንሓልካ። እሰምዓኪ ኣለኹ። ኣበይ? ምሽ ከይትብገሲ ኢለኪ? ራይድ ሒዘ ክመጽእ እየ እኮ ኢለኪ። በቃ በሊ ሕራይ፣ ኣብ ናይ ህዝቢ ገለ ኣይትሰቐሊ። ራይድ ጌርኪ ቀልጢፍኪ ምጽና፣ ኣብኡ ክጽበየኪ እየ። ሕራይ ቻው፣ ጥንቅቕ በሊ። ሕራይ ቻው። ኣታ ከይተብዝሓለይ ይኣኽለካ። ንዓባ እሞ ፍርቂ ተሪፍካ ኣሎ በዚ። ተበሺበት ገለ ክኽየፍ እኮ ደልየካ። መንእሰይ ክትኸውን ብጣዕሚ ድዩ ዝሕድየካ። ጽቡቕ ጌርካ ደኣ ልኸየኒ። ሕጂ ናብ ወዲ 20 ምምላስ እያ። ናይ ብሓቂ። ብዛዕባ እቲ እንተ ትግጥም እያ። እንታ እዚኣ ሰብ እታ ምኹንካ ኢኻ ዘይትኽእላ እምበሪ ዘይትኽፈላ እንዶ ኮይና እዚኣ። ከምኡ ዓይነት ሰብ ኣይትነግር። ንዓኻ ናይ ሕውነት እየ ዝገብረልካ ዘለኹ። ስላ ኹይጥ ኣቢልካ ጥራሕ ኢኻ ትለኪ። ተመስገን ኣምላኽ ኣቦይ፣ እንኳዕ ነዛ መዓልቲ እዚኣ ኣርኣኻኒ። ራከ እንታይ እዩ ዝጸገም ከምዚ ጌርካ ካባይ ትርሕቂ? ማዕረ ክንደይ ግዜን ወርቃዊ ዕድለይን ከም ዘጥፋእኪ ይርድኣኪ ኣሎ ድዩ? ክንዲ ምንታይ መገሻን ገለን ገዲፈ መጺአ? ራኪ፣ ንዓኺ እኮ እየ ዝዛረበኪ ዘለኹ፣ ስቕ እባ ኣይትበሊ። እንታይ እዩ እቲ ጸገም ካባይ ከምዚ ገይሩ ዘጥፍኣኪ? በጃኻ ኢለካ ስቕ በል። ካባኻ ዝዓቢ ጸገም የብለይን። ድሓር ከኣ ክትፈልጥ፣ ንጸገም ብጸገም ክትገልጾ መሊሱ ጸገም እዩ። ድሓር ከኣ ወላ ሓንቲ ክፍኣትን ጸገምን የብለይን። ኩሉ ክፍኣትን ጸገምን ኣባኻ እዩ ዝምርኮስ። ኩሉ ብሰንክኻ እዩ። ኡፍ፣ ተመስገን ፈጣሪ። እንቋዕ እቲ ጸገም ኣባይ ምዃኑ ነገርክኒ። ክትፈልጢ ግን ራኪ፣ ኣባይን ኣባኽን ዝፈላሊ ጸገም ንዓይ ከም ዘይብለይ ኣነ ጽቡቕ ገይረ ፈለጠ። ካልእ ንዓይን ንዓኽን ከፈላልየና ወይ ከባእሰና ዝኽእል ነገር እንተልዩ ግን በጃኺ ንገርኒ። እንታይ ኮንኪ ትስሕቂ ኣለኺ? ልዕል ኣቢለ እየ። ወላ ሓንቲ ጸገም ዝበሃል የብለይን። እሞ እንታይ ክትላገጺ ኢኺ ጸኒሕኪ ማለት ድዩ ዋላ እንታይ? ኣቲ ግናይ። ኣነ ከማን ሓወየይ ካባና ናባና እንድያ ህይወት ሳልሳይ እኳ ዘይብልና ፈውሲ ማሕላ ራህዋይ ራህዋኻ ክኸውን ጸበባይ ንዓኒ ማቐላ። ባዕሉ ደኣ ግለጸልና ይሃበና እምበር ልቢ ካባና ናባና እንድዩ። ማለት ኣይኮንኩን። ግን ንኻልኣይ ግዜ ኣብ ሓንቲ ታክሲ ካብ ተራኸብናሲ ዘይንላለ ንምባል እየ እምበር ካልእ ማለት ከይኮንኩ። እንታይ ድዩ መሲልካ? ኣነ ኸኣ ብባህረይ ውሑዳት መጽሓፍቲ ምንባብን ውሱናት ሰባት ምፍላጥን እየ ዝፈቱ። ኦኬ፣ ምህርቲ ኢኺ ማለት እዩ። ዓቕሚ ነብሰይ ብዙሓት ምሁራት ሰባት ከኣ እፈልጥ እየ። ክሳብ ክንዲ እባ ተራር ኣይትኾኒ። ኣፍቂረኪ እንተ ዝብለክስ እንታይ ምደገምኪ ማለት እዩ? ኣውያት ውሽጠይ እዝኒ ክትርብሽ ሰብ ዶ የለን ቃንዛይ ዝሰምዕ ኣፍንጫ ክህረም ዓይኒ እንድዩ ዝነብር ስጋ ተወደቐይ ሓመድ ሒዙ ትስእ ዓለም ኮ ከንቱ እያ ህይወት ድማ ባዶ ኣነ ዝስከሞ ሓወይ ምስ ዘይከብዶ ላላላላላላላ ላላላ ኦሆሆ የእዳወይ ዘርጊሐ የማነ ጸጋመይ ከመይ ኢለ ይስእን ሓደ እኳ ዝጭብጥ የእዳወይ ዝሰምዕ ዳ መለይ ፒክቸርስ።